ሃዋርያት ምዕራፍ 5፣ ንመንፈስ ቅዱስ ምሕሳው። ቁጽሪ 1። ሃናንያ ዝስሙ ሰብኣይ ምስ ሰጲራ ሰበይቱ ምድሩ ሸጠ። ካብቲ ዋግኡ ኸኣ ምስ ሰበይቱ ተማኺሩ መቒሉ ኣትረፈ። ነቲ ሓደ ምቃል ድማ ኣብ ጥቓ እግሪ ሃዋርያት ኣንበሮ። ጴጥሮስ ከኣ፣ በል ሃናንያ፣ ንመንፈስ ቅዱስ ክትሕሱ፣ ካብ ዋጋ እቲ ምድሪ ኸኣ መቒልካ ክትሓብእሲ፣ ስለምንታይ ሰይጣን ንልብኻ መልኦ? ከይተሸጠስ ናትካ ዶ ኣይነበረን? ምስ ሸጥካዮስ ኣብ ኢድካ ዶ ኣይነበረን? ከመይ ጌርካኸ ነዚ ነገር እዚ ብልብኻ ሓሰብካዮ? ንኣምላኽ እምበር ንሰብ ኣይሓሶኻን በሎ። ሃናንያ እዚ ቃል እዚ ምስ ሰምዐ ወደቐ፣ ነፍሱ ኸኣ ወጸት። እቶም እዚ ዝሰምዑ ዘበሉ ኵሎም ከኣ ኣዝዮም ፈርሁ። ኣጕባዝ ድማ ተንሲኦም ገነዝዎ፣ ተሰኪሞም ኣውጺኦም እውን ቀበርዎ። ቁጽሪ 7። ኮነ ኸኣ ብድሕሪኡ ኣስታት 3 ሰዓት ኣቢሉ ሰበይቱ እቲ ዝኾነ ከይፈለጠት ኣተወት። ጴጥሮስ ከኣ፣ እስኪ ንገርኒ፣ ንመሬትኩም ዶ በዚ ኽንድዚ ኢኹም ዝሸጥኩምዎ? ኢሉ መለሰላ። ንሳ ኸኣ፣ እወ፣ በዚ ኽንድዚ እዩ በለት። ጴጥሮስ ድማ፣ ከመይከ መንፈስ እግዚኣብሔር ንምፍታን እተሰማማዕኩም? ኣእጋር እቶም ንሰብኣይኪ ዝቐበሩ እንሆ ኣብ ደገ ኣለዉ፣ ንኣኺ ድማ ከውጽኡኺ እዮም በላ። ብኡ ብኡ ኣብ ጥቓ እግሩ ወደቐት እሞ ነፍሳ ወጸት። እቶም ኣጕባዝ ምስ ኣተዉ ሞይታ ጸንሓቶም። ተሰኪሞም ኣውጺኦም ከኣ ኣብ ጥቓ ሰብኣያ ቀበርዋ። ኣብ ዘላታ ማሕበርን ኣብቶም ነዚ ነገር እዚ ዝሰምዑ ዘበሉ ኵላቶምን ከኣ ብዙሕ ፍርሃት ኮነ። ሃዋርያት ዝገበርዎ ትእምርትን ተኣምራትን። ቁጽሪ 12። ብኢድ ሃዋርያት ድማ ብዙሕ ትእምርትን ተኣምራትን ኣብ ማእከል እቲ ህዝቢ ተገብረ። ኵላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሞን ነበሩ። ካብቶም ካልኦት ደፊሩ እተጸንበሮም ኣይነበረን፣ እቲ ህዝቢ ግና የኽብሮም ነበረ። ዝበለጸ እኳ ብዙሓት ሰብኡትን ኣንስትን ብጐይታ ዝኣምኑ ይውሰኽዎም ነበሩ። ጴጥሮስ ክሓልፍ ከሎ ጽላሎቱ ኣብ ገሊኦም ምእንቲ ክወድቕ ኢሎም፣ ንሕሙማት ኣብ ዓራትን ኣብ ቃሬዛን ገይሮም ተሰኪሞም ናብ ኣደባባይ የውጽእዎም ነበሩ። ኣብ ዙርያ የሩሳሌም ካብ ዘለዋ ከተማታት ከኣ ብዙሓት ተኣኪቦም ይጓዓዙ ነበሩ። ሕሙማትን ብርኹሳት መናፍስቲ ዝሳቐዩን ድማ ኣምጽኡ፣ ኵላቶም እውን ሓወዩ። ሃዋርያት ከም ዝተሰዱ። ቁጽሪ 17። ሽዑ እቲ ሊቀ ካህናት ምስቶም ምስኡ ዝነበሩ ኵላቶም ኮይኑ፣ ንሳቶም ከኣ ሻራ ሰዱቃውያን እዮም፣ ቅንኣት መሊእዎም ተንስኡ፣ ኣእዳዎም ዘርጊሖም ንሃዋርያት ሓዝዎም፣ ናብ ቤት ማእሰርቲ ህዝቢ እውን ኣእተውዎም። መልኣኽ እግዚኣብሔር ግና ብለይቲ ማዕጾ ቤት ማእሰርቲ ከፊቱ ንወጻኢ ኣውጺኡ፣ ኪዱ ኣብ ቤት መቕደስ ደው ኢልኩም እዚ ኵሉ ቃል ህይወት ንህዝቢ ንገሩ በሎም። እዚ ምስ ሰምዑ ኣብ ምውጋሕ ምድሪ ናብ ቤት መቕደስ ኣትዮም መሃሩ። እቲ ሊቀ ካህናትን እቶም ምስኡ ዘለዉን ግና መጹ። እቶም ዋዕላን ኵሎም ዓበይቲ ደቂ እስራኤልን ድማ ክእከቡ ጸውዑ። ከምጽእዎም ከኣ ናብ ቤት ማእሰርቲ ለኣኹ። እቶም ገላዉ ግና ምስ መጹ፣ ኣብ ቤት ማእሰርቲ ኣይረኸብዎምን። ተመሊሶም እቲ ቤት ማእሰርቲ ተዓጽዩ ብዅሉ ድማ ገጢሙ፣ እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖምና፣ ምስ ከፈትናዮ ግና ኣብ ውሽጢ ሓደ እኳ ኣይረኸብናን ኢሎም ነገርዎም። እቲ ሓለቓ ሓለውቲ ቤት መቕደስን ሊቃውንቲ ካህናትን እዚ ነገር እዚ ምስ ሰምዑ፣ እንታይ ኮን ይኸውን እዚ ኢሎም ብዛዕባኦም ዝብልዎ ሰኣኑ። ሓደ መጺኡ ግና፣ እቶም ኣብ ቤት ማእሰርቲ ዘእተኹምዎም ሰባትሲ እነዉ ኣብ ቤት መቕደስ ደው ኢሎም ንህዝቢ ይምህሩ ኣለዉ ኢሉ ነገሮም። ሽዑ እቲ ሓለቓ ሓለውቲ ቤት መቕደስ ምስቶም ገላዉ ከይዱ ኣምጾም። እቲ ህዝቢ ብዳርባ እምኒ ከይቀትሎም ስለ ዝፈርሁ ግና ኣየጋፍዕዎምን። ምስ ኣምጽእዎም ኣብቲ ዋዕላ ደው ኣበልዎም። እቲ ሊቀ ካህናት ድማ፣ በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ኸኣ ንየሩሳሌም ብትምህርትኹም መሊእኹምዋ፣ ደም እቲ ሰብኣይ እቲ ናብ ልዕሌና ከተምጽኡ ትደልዩ ኣለኹም ኢሉ መርመሮም። ጴጥሮስን ሃዋርያትን ግና፣ ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕንጸይቲ ሰቒልኩም ዝቐተልኩምዎ የሱስ ኣምላኽ ኣቦታትና ኣተንስኦ። ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ፣ ኣምላኽ ንእኡ ራእስን መድሓንን ገይሩ ድማ ናብ የማን ልዕል ኣበሎ። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለሱሎም። ቁጽሪ 33። እዚ ምስ ሰምዑ ሓረቑ፣ ክቐትልዎም ድማ ተማኸሩ። ግናኸ ሓደ ኣብቲ ኵሉ ህዝቢ ዝኸበረ መምህር ሕጊ፣ ገማልኤል ዝስሙ ፈሪሳዊ፣ ኣብቲ ዋዕላ ተንሲኡ፣ ንሃዋርያት ሓንሳእ ከግልስዎም ኣዘዘ። በሎም ድማ፣ ኣቱም ሰብ እስራኤል፣ ኣብዞም ሰባት እዚኣቶም ክትገብርዎ እትሓስብዎ ዘለኹም ተጠንቀቑሉ። ቅድሚ እዚ ወርሓት እዚ ቴዎዳስ ኣነ ዓቢ እየ ኢሉ ተንስአ። 400 ዝኣኽሉ ሰባት ከኣ ሰዓብዎ። ንሱ ጠፍአ፣ እቶም ዝሰዓብዎ ዘበሉ ድማ ተበተኑ። ከም ዘይነበሩ እውን ኮኑ። ብድሕሪኡ ይሁዳ እቲ ገሊላዊ በተን ቅነ ጽሕፈት ግብሪ ተንስአ፣ ብዙሕ ህዝቢ ኸኣ ኣስድዐ፣ ንሱ እውን ጠፍአ። እቶም እተኣዘዝዎ ዘበሉ ኩሎም ድማ ተዘርዉ። ሕጂ ኸኣ እዚ ምኽሪ እዝን እዚ ግብሪ እዝን ካብ ሰብ እንተኾይኑ ክፈርስ እዩ። ካብ ኣምላኽ እንተኾይኑ ግና ግብሮም ከተፍርሱ ኣይትኽእሉን ኢኹም እሞ፣ ምስ ኣምላኽ ክትበኣሱ ከይትርከቡስ፣ ነዞም ሰባት እዚኣቶም ሕደግዎም፣ ገለ ኣይትበልዎም፣ እነግረኩም ኣለኹ። ሕራይ ከኣ ኣበሎም። ንሃዋርያት ጸዊዖም ገረፍዎም። ብስም የሱስ ከይዛረቡ ኣዚዞም ከኣ ሓደግዎም። ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ፣ ካብ ቅድሚ እቲ ዋዕላ እናተሓጐሱ ኸዱ። ኣብ ቤት መቕደስን ኣብ በቤትን ብስራት የሱስ ክርስቶስ ምምሃርን ምስባኽን ኣየብኩሩን ነበሩ።